Go ahead. We keep looking for something. Why? ስለምንታይ ሓሳብኩም እስክጻሕፉ ርግጸኛ ካይኮንኩን ኣነ ካብ ደራፋይን ላዕሊ ሰማዓይ ተማሂረ ኣመስጊነ አብርሃም አፈወርቅ ዝመለሶ መልስ ኻንታይ ነይሩ ሰላም ከመይ ቀኒኹም ጋይስ ካፊሊ ሎማ ዓንተ ኻብ ሓድሽ ቪድዮ ተመይስናልና ናይ ሎማ ዓንተ ቪድዮ ናይ ሎማ ዓንተ ረስና ኣብዚ ለንቅነ ዝነበረ ዝኽሪ 16 ዓመት አብርሃም አፈወርቂ ተበጊሴ ዛ ቪድዮ እዚኣ ሰርሓ ዘለኹ ካብ አብርሃም አፈወርቂ ብደርፍታት አብርሃም አፈወርቂ ፍቅሪ ንመሃር ተስፋ ትመሃር ብዙሕ ነገር ብደርፍታት አብርሃም አፈወርቂ ብዙሕ ነገር ንመሃር ኢና ግን ካብ ደርፍታት ወፃእኻኒ በትውልቃዊ ህይወት አብርሃም አፈወርቂ ኻ ብዙሕ ነገር ክንመሃር ንኽእል ኢና ስሩሑ ሞይኡ ኣዘራርብኡ ኮታስ ብዙሕ ነገር ኣብ ውልቃዊ ህይወቱ ብዙሕ ክንመሃር ንኽእል ኢና ስለዚ እስኪ ገለ ካብቲ ኣገረምቲ ናይ አብርሃም አፈወርቂ ነገራት ክንርኢና ስለዝሳፋይና መደብ ሳይጽንሑ ሌትስ ጎ መጀመሪያ አብርሃም አፈወርቂ ቀዳመይ ትደርፉ ወዲ 13 ዓመት ከሎ ይስርሕዋ ወዲ 13 ዓመት ከሎ ዝሰርሐ ደርፊ ታዛኣምና ሃይማኖተይ ትብል ደርፊ እስካብ ዝሕጂ ዘይትምኖ ደርፊ ይሰሪሑ ማለት እዩ ኣብ ህይወት ወዲ ሰብ እንተብነትን ተናብ ዕላማ ፍልጠት ዘይተሓትት ኣብ ስምዒት መግብን ኣይፍለማ ዘኣምና ሃይማኖት ፍቕሪ ያሽማ ዘኣምና ሃይማኖተይ ስኒት ያሽማ ስለዚ ኣብ ንኡስ ዕድሚኡ ከምዚ ዓይነት ደርፊ ምስርሑ ኣዝዩ ዝገርም ነገር እዩ ማለት እዩ ኣብ 1991 ቀዳመይቲ ኣልቡሙ ናይ አብርሃም አፈወርቂ ወጋሕታ ትብል ነይራ ወጋሕታ ትብል ከም በዓል መለይ ፍቕረይ ዝኣመሰላ ደርፍታት ዘለዋ ማለት እዩ ኣብ 1991 ይሰሪሕዋ ነይሩ ቀዳመይቲ ኣልቡሙ ከም ዝፍለጥ ደርፍታት አብርሃም አፈወርቂ ቀልጢፎም ተቐባልነት ኣይረኽቡን እዮም ነይሮም ኣብቲ ሽዑዋን ወላ ዝነበሩ ስነ ጥበበኛታት ገልጽዎ ከለዉ ቀልጢፉ ተቐባልነት ኣይረክብን ነይሩ ግን ሓንሳብ ምስ ሰማዕካዮ ግን ستيل كساب حجي نسمعوا لنا نابنت حجي 91 وقحتها تبل ألبوم بمولاتها وقحتها تبل ملاي نابنت ملاي كساب زحجي سمع درفتاتي سلازي 91 تدريفو كساب حجي تسمع زولو درفتاتي مالتي سلازي كم زبل حتو تحتي نيرو على ابراهيم افورقي سلمتاي درفتاتك مجمريا نخصمعو وي كاني غزي زوسر وي قلطيفو تقبلنا تيركبني دحر حنساب سميع موغن ننوح غزي كسمعو زخلو مسير سنتاي يلو تحتيت نيرو ابراهيم افورق زملسو ملس خانتاي نيرو اذا حتى نايس نطبب مستيريا برغص نعيون مستيريا اذا سمايت بالالبوم قلطيفكا زيت فتو مسفتخا غن زيت منو خوينا غريب الله ኣብ ዝተፈላለዩ ተቀያየሩ ግዜን ክግጠሙን ወይውን ክስሙዕ ዝኽእሉ አርስታትን ኣባሃላን ምጥቃም እዋናው ዝደረኹ ሕጹርነት ምቕናስ ግዜ ትፊኢካ ብጥንቃቐን ብነፍሰ ነቐፌታን ምድራስ ሰሚዕካ ሓድሽ ነገር ትረኽበሉን ብዝተፈላለዩ መንገድታት ክትርጎሙ ዝጥዕሙን ዜማታት ካብ ረቂቕ ምእላምን ይመስለኒ ወሰንቲ ረቋሒታት ተንኪፋ ይብልኒ እርግጸኛ ካይኮንኩን ኣነ ካብ ደራፋይን ላዕሊ ሰማዓይ ብልምድ ዘጥረኽዎ ኣፍልጦኻ ኣዝዩ ድሩት ብምባል ይመሊሱ ዝኸኣኒ ልቦንኡን ትሕትንኡን ዘንጸባርቕ መልሲ እዩ ማለት እዩ ካብዚ ክንመሃሮ ንኽእል ነገር እንታይ እዩ ሓደ ብሉጽ ትብሎ ደራፋይ ወይ ከዓ ሓደ ከም ኣይኮን ናይ ትግርኛ ደርፊ ትቆጽሮ ደራፋይ ከምዚ ኢሉ ክምልሰልካ ከሎ ትሕትና እዩ ዝምህረካ ማለት እዩ ካብኡ ቀፂሉ ኣብ 94 ተስፋዩ ስንቀይ ትብል ኣልበም ዘርጊሑ ማለት እዩ ኣብ ገለ ጋጣሚታት ነብራም አፈወርቂ ኣብ ዝሓተትሉ ስለምንታይ ደርፍታትካ ብዛዕባ ተስፋ ብዛዕባ ጽባሕ ዝገልጽ ስለምንታይ ኣብ ኣተኪርካ ትደርፍ ተፋይሉ ኣብ ዝሓተትሉ እንታይ ልመሊሱ ነይሩ ህይወት ወዲ ሰብ ብጽባሕ ዝተሓዘ ይመስለኒ ወዲ ሰብ ካብ ንሎሚ ንጽባሕ እዩ ዝያዳ ዝጽዕር ሓረሳይ ጽባሕ ንኽሓፍስ ሎሚ ሓርስን ይዘርእ ተማሃራይ ጽባሕ ንኽጥቀም ሎሚ ይመሃር ነጋዳይ ጽባሕ ንኽረብሕ ሎሚ ይምውል ብምባል ይመሊሱ ነይሩ research we go to school we keep learning we keep searching for some minerals we keep looking for something why ስለምንታይ ሓሳብኩም እስክጻሕፉ to make money lo ahad go ahead why we keep learning and researching tomorrow can be better than today متان صباح كحيش كابلوني متان صباح كحيش كابلومي نبي يتتني ما يود مركب هزت
ካብኡ ቀፂሉ ኣብ 1998 ምስጢር ፍቕሪ ትብል ኣልበም ይዘርግሕ ነይሩ أسناي منفسي قرما هيوتي دارنا عيني كماي بيني يتمني كماي بيني يتمني ካልእ ኣብርሃም ኣፈወርቂ ንግዚኡ ብግቡእ ዘመሓድር ወይ ከዓ ንግዚኡ ብግቡእ ዝጥቀመሉ ዓይነት ሰብ ነይሩ ምክንያቱ ካብ 1998 ምስጢር ፍቕሪ ትብል ኣልበም ሰሪሑ ኢለኩም ኣለኹ 99 ኣሜሪካ ምስ ከደ ክሳብ 2003 ዘሎ ብሓደ ዓውደ ትምህርቲ ተመሪቑ እዩ ስለዚ ጎኒ ጎኒ ሙዚቃ ኻኒ ብትምህርትኻ ዕውት ከም ዝነበረ እዩ ዘርእየና ማለት እዩ ምክንያቱ ኣብርሃም ኣብ ስርሑ ኣዝዩ ጥንቁቅ ኣብ ታይም ቴብል ናይ ኣሰራርሕኡ ኣበየናይ እዋን እንታይ ክገብር ኣለዎ ዝፈልጥ ትምህርቲ ምስ መገሻ ትምህርቲ ድማ ምስ ሙዚቃ ሰኒኻ ምኻድ ኣዝዩ በዳህ ነይሩ ንዓይ ግን تفتو بدهم شالكا تقوري إلكا تقوري سلين زنبرة يتلاقون تعويت الله خاف تبو دحرزي أكو تشين شدشن سمايت بالألبوم بلس ألبوم نابزن سمعت غريبو كل حلق فايل تميته صدر قشة وحيش تميته علقوا تصفى نزحمة وانكحلف ኣብርሃም ኣፈወርቂ ካብቲ ባንዲ ኢሉ ዘፀውዖ ዝነበረ ወይ ከዓ ሙሉእ ባንዲ ኢሉ ዘፀውዖ ዝነበረ ነገር እንድሕር ሃልዩ ብዙሕ ናይ ሙዚቃ ኢንስትሩመንት ፃወት ስለ ዝነበረ ካብታ ብንእስነቱ ዝመለኸ ሃርሞኒካ ጀሚርካ ሊድ ጊታር ቤዝ ጊታር ክራር ኪቦርድ ከምኡውን ሻምብቆን ይፃወት ብምንባሩ እዩ سرح بميلاد كيف كاب عقلي كاب زنا خصني بكوا زركب وليلا ميهرمي بزح نجر بصحف بعينه بصوته بسعسريته تمهيره مسكينه كشكاني كنت ما قلب بحري كشكاني كنت ما قلب بحري نقرلي نقروني سلازي guys نيرو مع عند فيديو ازمسل نيرو كساب نيكس مر نرغب بيس